ሰበር ዜና ካብ ትግራይ ዝሕጉስ ዜና ክነስምዐኩም ኢና ብዝርዝር ናይዚ ዝርዝሩ ተኸታተሉና ኢኹም ብኻልኣይ ደረጃ እውን ብዕራይ ወለደ ዝዓይነቱ ሓሰት ብዝርዝሩ ክነስምዐኩም ኢና ተኸታተሉና ዝርዝር ዜና እቶም ብዓለም ደረጃ ተወዳዳሪ ዘይብሎም ብብቕዓትን ብሰናይ ምምሕዳሮምን ናይ ፖለቲካ ዓቕምን ብስለትን ፍልጠቶምን ወደረ ዘይብሎም ፖለቲከኛታት ትግራይ መራሕቲ ትግራይ ዝመርሕዋ ዓድና ትግራይ ካፍተን ኣለዋ ዝበሃላ ዝማዕበላ ሃገራት ካፍተን ኣለዋ ዝበሃላ ዝማዕበላን ብኢንዱስትሪ ዝማዕበላ ሃገራትን ተወዳዲራ ኣብ ሓደ መስርዕ ተጸንቢራ ከም ዘላ ነጊሮምና ኣለዉ እዚ ከምዚ እናሃለወ ኣፍታ ዝማዕበለትን ዝበልጸገትን ትግራይ ናይ ስራሕቲ ዝበሃል ነገራት ፈጺሙ ናይ ስእነት ስራሕቲ ዝበሃል ፈጺሙ ከም ዘየለ ብድኽነት ነበረ ከም ዝገበርዋ ነጊሮምና ኣለዉ ስለዚ ዝኸበርኩም መናእሰይ ትግራይ ዋላ እኳ ኣብ ትግራይ ሽሕ ፅበብን ይጸልመትን ጥሜትን ስደትን ዋላ ደኣ ይሃሉ ስራሕ ዝበሃል ስእነት ከም ዓይኒ መርፍእ ዋላ ትፅበብ እምበር ፍቐዱ ስደትን ኣዲስ ኣበባትን ዓረባትን ከርተት ምባል ኣየጥዕመልካን እሞ ተመለስ ንዓድኻ ትብለካላ ሃገረ ትግራይ ናይ ሓሶት ዜና ዝተፈላለያ ሚድያታት ውልቀ ሰባትን ብለካለኸ ኣካን ብዕራይ ወለደን ዝዓይነቱ ሓሶት እንትብትና ንሰምዕን ኣለና ኣብ ትግራይ መናእሰይ ብሓይሊ እንዳ ተገፈፉ ናብ ታዕሊም ናብ ሰራዊትን ይወሰደሉ ዝብል ዜና ንሰምዕ ኣለና መናእሰይ ሰላም ሲኢኖም ኣብ ዓዶም ዝበልዕዎን ከርተት በዚሕዎም ኣለዎ ዝብል ብተደጋጋሚ ንሰምዕ ኣለና እቲ ሓቂ ግን ከምዚ እዩ ግፋእ ዝበሃል ኣብ ትግራይ የለን ጥሜት ዝበሃል የለን መናእሰይ ስራሕ ስእነት የብሎምን ተገፊፎም ናብ ሰራዊት ዝኸድዎ ነገር የለን እስካብ ሕዚ ዝተረኣየ ነገር እውን የለን እዚ ጸለመ እዩ ብዕራይ ወለደ ዝዓይነቱ ሓሶት እዩ እዞም ከምዚ እንዳገበሩ ዝነዝሑ ዘለዉ መርዚ ዘረባ ግን ካብ እኩይ ተግባራቶም እንተዘይ ተዓሪሞም ሕጂ እውን ሓደ ብሓደ እናተዓረዩ እናተገፈፉ ናብ ታዕሊም ናብ ሰራዊቶም ክኸዱ እዮም ተጠንቀቁ